ርኢኹም ኣለኹም ጀምዓ። ነቲ ጥርጥር እንዳበለ ክዳኑ ኣጽርዩ ዝኸይድ ዘሎ ወዲ በቲ ሓደ ኣንጎሎ ጸኒሕኩም ካብ ራሄል ረሓቕ ኢልኩም ሓባ ሓባ ኣጥዕሙ። ዳኒ እዩ ኣወዳት ኣኪቡ ከምኡ ዝብል ዘሎ። ብሓሳቡ መሰረት ተሰማሚዖም ከምቲ ዝበሎም ካብ ራሄል ረሓቕ ኢሎም ሓሓንቲ ኣጥዒሞሞ ስውር በሉ። ንክዳለዉ ዋላ ሓደ ዕድል ኣይሃብዎን። መን እዩ ሓራሚኻ እንተ ዝበሃል እውን እዚ ክብል ኣይክእልን እዩ። ናይ ኣጋጣሚ እውን ጽምው ኢሉ ነይሩ። ከም ዝሓብኦ ምዕጉርቱ እንዳደረዘ ክዳኑ እንዳነገፈ መንገዱ ገበረ። ኣታ እንታይ ደኣ ኣሎ እዚ ገጽካ ሚኪ ዝዛረብ ዘሎ? ዝሓበጠ ገጽ ዮናስ እንዳርኣይዋ ኣግርሞት። ኣታ ምሽ ሓንቲ ተመሃሪት ኣፍቂረ ገለ ኢለካ? ካባኻ ረሓቕ ኢሎም እኮ እዮም ከምዚ ገይሮም ተጻዊቶምለይ። መን እዮም ከ ምስ ሓተተ ሚኪ? እንታይ ይፈልጥ ኢልካኒ ኢኻ? ኣነ ብፍቕራ ይጽለል እዚኦም ከ ኣርኪቦም ድዮም? እሞ ስለ ዝሓረሙኒኻ ካብኣ ዝርሕቕ ድዩ መሲልዎም ወይ ሓሳቦም ምስ በለ፣ ኣታ ነዛ ቆልዓ ትንሕርታሕ ክትገብር ምግዳፍ ኣይምሓሸን? ሓፍቱ ስለ ዝተርኣየቶ እዩ ከምኡ ዝብል ዘሎ። ንሱ ግና ኣመና ስለ ዘፍቅራ ዝገድፋ ኣይመስልን። ፍቕሪ ከም ትምሕርቲ ቁጽሪ ደሚርካ ኣጉዲልካ ኣብ ናይ መወዳእታ መልሲ ዝብጻሕ እንተዝኸውን፣ ኩሉ ሰብ ብፍቕሪ ኣይምተሳቐየን፣ ኣይምስተጨነቐን፣ ህይወቱ ኣይመበላሾን። ግና ፍቕሪ ፍቕሪ ዘብሎ እውን ከቐንዝወካ ከሎ እዩ። ብዛዕባ ዘፍቀርካዮ ሰብ ለይትን ቀትርን ክሓስበካ ከሎ እዩ። እንተዘይኮይኑ ዋላ ሓደ ዘይስምዓካ እንተኾይኑ ፍቕሪ ሒዙኒ ክትብል ኣጸጋሚ እዩ። እንተኾነ ሓያል ዝበሃል ሰብ ግና ነቲ ኩነታት ከከም ኣመጻጽኡ ምስ ዝምክት ጥራሕ እዩ። ነዚ ጽንዓትን ብልሓትን ይሓትት። ኣነ ንባዕለይ ኣብ ጉደይ ዘለኹ በጃኻ። ሓንቲ ንእሽተይ ሓፍተይ ኣላ ፍቕሪ ሒዙኒ ዶ ገለ መለ ኣፍቃሪ ኣለኒ ዶ ይገርም እኮ እዩ ምስ በለ ሚኪ። ኣታ እዛ ናተይ እውን ከምኡ እያ ትብል ዘላ ግና ብቐሊሉ ከም ዘይገድፋ ክትፈልጥ ጥራሕ እዩ ዘለዋ በለ ምዕጉርቱ እንዳሓሰየ። ራሄል ካብ ትምህርቲ ምስ ተፈደሰት የማን ጸጋም ኣቋሒሓ ንዳኒ ሕለፍ ከርክበካ ኢላ ኣሕሊፋ ክተርክቦ ክትብል ግና ክልተ ነገር ብሓንሳእ ተሰምዐ። በቲ ጥሩምባ መኪና ሓዋ ስግር ኮይኑ፣ በዚ ድማ ዮናስ ብድሕሪኣ ቁሩብ ርሕቕ ኢሉ። ናብ ክልቲኦም ደጋጊማ ጠመተት እሞ፣ ማማ መዓረይ ክትወሓስኒ እንዳበለት ምስ ነብሳ፣ ሓዋ ኣይገደሻ ዮናስ ጠንጢናቶ ጉያ። ናብ ዳኒ። ራሄል እንተበለ ዮናስ ክላክ እንተገበረ ሓዋ መን ሓሲቦም እዩ? ዘፍቀረት ልቢ መን ዶ ይዕውዳ እዩ? ናብ ኣፍቃሪኣ ደኣ ኣበለት። ኣሕ፣ ማንም ዘየዋረደኒ ቁልሕ ኢሉ ዘይጥምተኒ ሰብሲ በዚኣ ቆልዓ ክነዓቕ ክላ እንዳበለ ብሕርቃን ጫምኡ ምስ መሬት ኣጋጭዩ ንድሕሪት ተጠውዩ መንገዱ ገበረ። ሓዋ እውን ድሮ መኪንኡ ኣተሲኡ ከርክባ ካብቲ ደው ኢልዎ ዝነበረ ተንቀሳቒሱ ነበረ። እንተኾነ ክረኽቦ ኣይከኣለን። ከመይ ሓሪቑ ኣሎ ኣብ ርእሱ ቅጫ መሰንከተ ነይሩ። ደጋጊሙ ነቲ እስቴርሶ ናይ መኪንኡ ሃሪሙ ሃሪሙ እንቋዕ ሰብ ኣይለከማ ኣይረገጽ ረጊጹ ነዛ መኪና ስውር በለ። ሳምቡኣ ብኣፋ ክትወጽእ ቁሩብ ክሳብ ዝተርፋ ጉያ ንዳኒ ኣርኪባ ደው ኣበለት እሞ ብኢዱ ሒዛ ድንን ኢላ ኣንቃ ኣንቃ ምስትንፋስ ተታሓዘቶ። ኣቲ እንታይ ደኣ ናይ 100 ሜትሮ ዲኺ ክትቀዳደሚ ጸኒሕኪ ክሳብ ክንድዚ ደኣ ምስ በላ ቀልጢፋ ክትዛረብ ኣይከኣለትን። ነብሳ ምስ ኣረጋግአት ግና መቸም ገዛ እንታይ ይጽበየኒ ኣሎ ኣይፈለጥካን። ንምንታይ ደይ ሕለፍ ኢለካ ካብ ሓወይ ክሃድም ኢለኪ። ፍቕርኻ ኣብ ገለ ከእትወኒ እዩ። ከምዚ ኢለ መስዋእቲ እንዳከፈልኩ በድለኒ እሞ ከጥፍኣካ እየ ምስ በለቶ ኣቲ ራሄላ ሽኮር ምሽ ምሳይ ኣብ ክፍሊ ኢልኪ ኣብ ዕረፍቲ እውን ከምኡ ስለምንታይ ኣብ ወጥሪ ትኣትዊ ሓውኺ ዝበለኪ ስምዒ ምእንቲ ርእሱ እውን ክጸልኣኒ መዓት እዩ ምስ በላ ደሓን ዳኒ ሓወይ ንዋላ ሓደ ሰብ ከይትሰምዕ ሕራይ ዶ ንኣይ ካባኻ ሞት ጥራሕ እዩ ዝፈልየኒ። ንስኻ ንኣይ ኩሉ ነገር ኢኻ። ዝስሕቦ ኣየር፣ ጽላለይ፣ ጸግዐይ፣ መግለጺ ቃላት ከማን የብለይን። ብጣዕሚ እየ ዝፈትወካ ዳኒ ሓወይ፣ ካብ ብልቢ ከኣ እምበር ምስ በለቶ ኣብ ሕቕፍኡ እንዳሸገጠ ኣነ መቸም ብኣፈይ ፍቕሪ ገሊጸ ኣይክእልን እየ። ኢለ እውን ኣይፈልጥን። እንተኾነ ግና ብልቢ ዘፍቅረኪ ካብ መጠን ላዕሊ እምበር። የግዳስ ራሄላ ሽኮር፣ ኣብዚ ዓለም ቀዳምነት ስድራ ክስርዑ ኣለዎም። ስድራ ዝተሓወሶ ነገር ኢኻ መወዳእቱ ጽቡቕ ዝመጽእ። ብሰንኪ ምስ ዋላ ሓደ ሰብ ክትበኣሲ ድሌተይ ኣይኮነን። ካባይ ስድራኺ ይቐርቡኺ። ኣነ ክሳብ ሓዳር ዘይገበርኩኪ ጓናኺ። ንመጻኢ እውን ይገድፈኪ እኳ ይብል እንተዘየለኹ፣ ሰብ ኢና እሞ ነገራት ከጋጥሙ ይኽእል እዩ። ካብ ኮነ ጸግዒ ዝኾነኺ ንሳቶም ስለ ዝኾኑ፣ ሓደራኺ ምስ ስድራኺ ብሰንከይ ከይትበኣሲ ምስ በላ፣ እሞ ዳኒ ናተይ፣ ንስኻ እንዲኻ እሞ ኣለመይ። ኣብዚ ሰዓት ቅድመኻ ዝስራዕ ዋላ ሓደ የለን። ልበይ እንታይ ትብል ኣላ? ኣበይ እሞ ኣፍ ኣውጺኣ ትዛረብ እንተዝኸውን? ሕጂ ምቁያቑ ብጥቕልሉ ክኾነልና፣ ገዛኹም ዲኻ ከተድረኒ ደገ ምስ በለቶ፣ ራሄላ፣ ኪዲ ገዛኺ፣ በጃኺ ኪዲ ገዛኺ እንተበላ፣ ስለ ዘቕበጸቶ ምስ ዲቪዝኦም ናብ ቤት መግቢ ድዩ ካልእ ክኣቱ ምስኣ ኮይኑ ስለ ዘይመርጽ ናብ ገዝኡ ደኣ ወሰዳ። ኣዲኡ ገዛ ኣይጸንሐቶምን። ናይ ኣጋጣሚ እውን ኣብቲ ገዛ ዝብላዕ ስለ ዘይነበረ ጸብሒ ኣብ ምስራሕ እያ ኣትያ። ኣብ ገዝኣ ብሰራሕተኛ እዩ ጸብሒ ዝስራሕ፣ ሕልፍ ሕልፍ ኢላ ግና ትሰርሕ እያ። ብርክቲ ናይ ገዛ ሰራሕተኛ ስለ ዘላቶም ጽቡቅ ጌራ እያ ትምሕራ። እምበር ስድራኣስ ትምህርታ ጥራሕ ክትከታተል እዮም ድሌቶም። ኣታ ዳኒ ሓወይ፣ እዚ ካራኹም ደኣ ደሓን ድዩ? ምስ በለቶ፣ ቁሩብ ተጸሊእዎ ኣሎ፣ ምስቲ ሓዉ ኣጋጩ ኣቢልዮ ክበራበር እዩ ምስ በላ እንዳሰሓቐት ከምቲ ዝበላ ነቲ ክልተ ካራ ኣጋጭያ ስሒላ ናብ ሽጉርቲ ምቕዳድ ኣተወት። ድስቲ ተሰኽቲቱ ዘይቲ እንተበልካ ግና ደሓን ኣእቶ ተጸንቂቑ ነበረ። ዳኒ፣ ካልእ ዘይቲ ኣለኩም ዶ? ምስ በለቶ፣ ኢሂ ምስ በላ ጥርሑ መትሓዚ ዘይቲ ኣርኣያቶ። ተወዲኡ ማለት እዩ። ጽንሒ እሞ ራሄላ ሽኮር ከርእየኪ ኢሉ ቁሩብ ማይ ኣእትዩ ጎጽጊጹ ጎጻጒጹ ጽሩይ ማይ ዘይጠዓመ ዘይቲ ኢሉ ኣቐበላ። በቲ ተገረመት፣ በቲ ሓደ ኸኣ ብሰሓቕ ክርትም በለት። ከምኣ እያ ኣብ ገዛና። ኣደይ ዋላ ነቲ ጎማ ዘይኮን ኮይንዋ እምበር እንተ ተእትዎ ኣይምጸልአትን ምስ በላ። ኣታ ብሰሓቕ እምበር ቀቲልካኒ፣ ግናሲ ናይ ብልብኻ ዲኻ ምስ በለቶ፣ እታ ናይ ጎማ ወሲኸለ። ናብራና ከምኡ እዩ ራሄላ ሽኮር ምስ በላ፣ ከምዛ ክትስሕቕ ዘይጸንሐት ንዕለቱ ኣብ ሓሳብ ጠሓለት። ኣብ ገዝኦም በብዓቐኑ ዘይቲ ተደርዲሩ እዩ። ንፈውሲ ምሃለውካ ከምዚ ጎዲሉ ዝብል ዘረባ ሰሚዓ ኣይትፈልጥን። ናብርኦም ናይ ሰማይ ምድርን ፍልልይ ከም ዘሎ ትፈልጥ እያ፣ ግና ማዕረ ክንድኡ ኣይመስላን። ድስቲ ካብቲ ሓዊ ወሪዱ እዩ። መትሓዚ ዘይቲ ኣብ ኢዳ ከሎ ብሓሳብ ኣዝረት። ነዚ ርእዩ ኢሂ ደኣ ምስ በለያ ካብቲ ጌሻቶ ዝነበረት ዝተመልሰት። ኣታ ዳኒ ሓወይ፣ እሞ ብኸመይ ኢና ነዛ ሽሮ ክንሰርሓ? ኣብቲ ቦርሳይ ገንዘብ ኣለካ፣ ጉይይ ኢልካ ዶ ካብ ድኳን ሒዝካ ክትመጽእ ዋላስ ባዕለይ ክኸይድ ምስ በለቶ፣ ኣቲ ራሄላ፣ ንዓኺ እምበር ኣነስ ለሚደ እየ። ድራር ተሓሲምካያ ምሽ? ክደና እሞ ደሓን ቁርሲ ክትኮነካ እያ። ናይ ኣደይ ዘረባ እዩ። ኩሉ ወዮ ኢልካ ጥዋዕዋዕ ተብሎ፣ ሕጂ ተሰቢሉና እዩ። ደሓን በቲ ዝጎስጎስክዎ ጌርክን ዶ ኣሕጽር ኣቢልኪ ስርሕያ እንዳበላ ከሎ፣ ደሓን ትእቶ ኣዲኡ መጺኣ ገላገለቶም። ኣዲኡ 1 ሊትሮ ዘይቲ ሒዛ ነይራ። እውይ ዕምራ ክነውሕ ምስ በላ ንዓ መሲልዋ ክትዝክሩኒ ጸኒሕኩም እንዳበለት ንሰላምታ ምዕጉርታ ናብ ራሄል እንዳሰደደት ተዛረበት። ኣላ ኣደይ፣ ነዛ ዘይቲ እምበር ብዘይ ዘይቲ ኣይበልዕን ኢላ ክትኣገርግር እንድያ ጸኒሓ ምስ በላ፣ ሓቃ እዛ ጓለይ፣ ኣቲ ጓለይ፣ ድሕሪ ትምህርቲ ኣይትምጽኢ ዶ ኣይበልኩኽን? እንታይ ኮንኪ ኢኺ ገዛኺ ዘይከድኪ? ኣታ ቆልዓ፣ ኪዲ ዘይትብላ ምስ በለቶ፣ ኣብያትኒ ኣትደይ፣ ደሓን ምስ ተደረርና ባዕለይ ከብጽሕ እየ በላ። ራሄላ ሽኮር ጥዕምቲ ድራር ኣድሪርክና። ናብ ገዝኣ እንዳፋነወ እዩ ዳኒ ዝዛረብ ዘሎ። እንታይ ክብሉ ሰምዒ መሲልካ ዳኒ ሓወይ? ዋላ ዝሓመካ ስራሕ ጸብሒ ኩን፣ ነቲ ትፈትዎ ተፍቅሮ ሰብ እንዳሓሰብካ ምስ ትሰርሖ፣ ፍቕሪ ፍቕሪ እውን መማቕርቲ ስለ ዝኣትዎ ኣዝዩ ጥዑም እዩ ዝኸውን ምስ በለቶ፣ እሞ ሕጂሲ ንዓኻ እንዳሓሰብኩ ስለ ዝሰራሕኩዮ ዲኺ ትብሊ ዘለኺ ምስ በላ፣ ግድን ከኣ እምበር እንዳበሉ እውን ከይተረድኦም ኣብ ከባቢ ገዛውታ በጽሑ። እሞ ዳኒ ሓወይ፣ ካብዚኣ ተመለስ፣ ብገለ ሓወይ ወይ ገዛና ምስ ዝርእዩኒ ዝገደደ ከጥፍኡኒ እዮም። እሞ ኣብ ምንታይ ኢኻ ክስእመካ፣ ኣብ ምእጉርትኻ ዋላስ ምስ በለቶ፣ ሓቀይ ትስድዶ ኣለኺ፣ ካብ ምእጉርቲ ሓሊፍኪ ደኣ ኣብ ካልእ ኣብ ምንታይ ምስ በላ፣ ኣነ ከማን ስኢመካ፣ እዚ ንዓኻ ጥራሕ ዝወሃብ ህያብ እዩ። ወሪዱኒ ዶ ራሄል? ከምኡታት ከማን የብለይን ምስ በለት ብናይ ኩራ መንፈስ፣ ኣላ ራሄላ ሽኮር። ጥራሕ ቀልጥፍ ኢልኪ ኣብ ከብዲ ኣዴኺ እትዊ እምበር ሓውኺ ኣይክገድፈክን እዩ። ብዝኾነ ስለቲ ኩሉ ነገር ብጣዕሚ እየ ዘመስግን። ገዛ ኺዲ ብምባል ኣብ ግንባራ ስኢማ ኣፋነዎም። ካብኡ ክትፍለ ባህጋ ኣይኮነን ግና ዝግበር የለን። 10 ግዜ ተተጠዋውያ ቻው እንዳበለቶ ንገዝኣ። ካብ ቅድሚኡ ምስ ተሰወረት ንሱ ንገዝኡ። ሓጎሳ መቋጸርያ ረኸበትሉን ካብ ብትፈትዎ ሰብ ምስኣም ዝዓቢ ነገር የለን ዝበለት እያ ትመስል። ካንሸሎ ከፊታ ክትኣቱ ግና ጸፍዒት እዩ ተቐቢልዋ። ብስንባደ ማማ ኢላ ኣውያት ክሳብ ከተማ ሙሉእ ዝረብሽ ፈርሽሓቱ። ኣዲኣ ኣቦኣ ኣብቲ ገዛ ዘሎ ሰብ ብስንባደ ካብ ውሽጢ ገዛ ቅልቅል ምስ በሉ ሚኪ ንሓፍቱ ክቆይቓ ተዓዘቡ። ነገሩ ዘይተረድኦም ገዛ እንታይ እንዳበሉ ኣብ መንጎኦም ክኣቱ ፈተኑ። ኣነ እዚ ገዛ ከይርበሽ ኢለ ብውሽጢ ገይረዮ እምበር ትምሕርታ ገዲፋ ፈቐድኡ ምስ ኣወዳት ትዘውር ኣላ። እሞ ኸኣ እልፊ ኣዋሉ ተማሃሪት ተባሂላ ክሳብ ሕጂ ኣበይ ኣምስያ ትመጽእ ኣላ መስለኩም? ድሕሪ ፍዳሰ ገዛ ከምጽኣ ክብል ሃዲማ ምስ እልፊ ገለመለ እያ ኣምስያ ትመጽእ ዘላ ምስ በለ፣ ሓቁ ድዩ ዝዓይነቱ ናብታ ምእጉርታ ትሓስስ ዝነበረት ራሄል ንዓይኒ መዓት ኣብ ዝባና ዓለበ።